ሰላም ዝኸበርኩም ተኸታተልቲ ኮምሽታቶት ዮብ ከምዚ ሎሚ ኩዕሶ እግሪ ከም ሓደ ዓይነት ናይ ስራሕ መድረኽ ከይተቆፅረን ተፃወቲ ናብ ሜዳ ብሰላም ኣትዮም ብሰላም እናወፁ ኣማእታ ሸሓት መጠን ደሞዝ ብምውሳድ ከይተጨውዩም ኪኖ ኣብ ማእከል ሜዳ ዘንፀባርቑ ብቕዓት ብዛዕባ መልክዖም ምግዳስ ከየሕየሉ ቀደም ወቀደም ናይ ኩዕሶ እግሪ ግላድያተራት ኣብ ሜዳ ፀወታ ንርኢ ነርና ኢና ኣብቲ ኩዕሶ እግሪ ሙሉእ ብምሉእ ናይ ተቓለስቲ መድረኽ ዝነበረሉ እዋን ኩዕሶ እግሪ እቲ ናይ ረሃፅ እንደምን ዝነበረሉ ግዜ ዓለም ምሉእ ኣብ መኸተ ጉስጢ ብብቕዓት ናይ መሓመድ ዓለም ፍሬዘርን ኣባይታ ቴኒስ ናይ ቦርግን ማኬንሮን ተቓኒ ኣብ ዝነበረትሉ እዋን ንኩዕሶ እግሪ መንሮም ሞይንኩም ሓሲብኩም ትፈልጡ ዶም ኪኖ ሮይ ኪንን ፓትሪክ ቪየራን መንሩ ክኸውን ይኽእል ግጥማት ኩዕሶ እግሪ ማንቸስተር ዩናይትድን ኣርሰናልን ስሙ ቀይሩ ግጥም ኪንን ቪየራን ክበሃል ቁሩብ ክሳብ ዝተርፈዎም ናይ ኩዕሶ እግሪ ቀልስ ልዕሊ ደሞዝ መልክዕ ልዕሊ ሓጎስን ፅዋእን ልዕሊ ስምን ዝናን ምዃኑ ብግብሪ ዘርኣዩ ናይ ተሓቀኛ ናይ ኩዕሶ እግሪ ወለዶ ናይ መወዳእታት ተፃወቲ ተባሂሎም እዮም ዝግለፁ ሮይ ኪንን ፓትሪክ ቪየራን ምኹብራት ተኸታተልቲ ሎም እውን ከምቲወትሩ ቀዳም ዘቕርበልኩም ኣብ ናይ ክብሪ ንሃብ መደብና ነዞም ኣርሓታት ማእከል ሜዳ ዝነበሩ ክልተ ኣከፋፈልትን ቅልሶምን እንትዳሰስናኸም መልስኹም ፍሉጥ ሞም ሰናይ ምክትታል ልስ ሮይ ኪንን ፓትሪክ ቪየራን ኪኖቶም ኣብ ማእከል ሜዳ ኣብ ጎኖም ዝስለፉ ዕስራት ተፃወቲ ካብ ተቐየርቲ ሓሊፉ ብኣሰልጠን ትቢሉ ናብ ደገፍቲ ክልቲኦም ጋንታታት ዝበፅሐ እዩ ናይዞም ክልተ ብሉፃት ኣከፋፈልቲ ቅልስን ምትሕንናቕን ካብቶም መሪቖም ናብ ሜዳ ዝሰድብዎም ዝነበሩ ኣሰልጠንቲ እዩ ዝጅምር ብምባል ዝገልፁ ብዙሓት እኳ እንትኾኑ ኩሉ ናይ ሮይ ኪን ሓይሊ ናይ ፈርጉሰን ኩሉ ናይ ቪየራ ኣእምሮኣዊ ጥንካረ ድማ ናይ ቨንገር እዩ ነይሩ ኢልካ ንምዝራብ ኣይከኣልን ምክንያቱ ኣብ ማእከል ሜዳ ናይ ፀወታ ጀነራላት እዞም ክልተ ኣከፋፈልቲ እምበር ፈርጉሰንን ቨንገርን ኣይነበሩን ኣብ ዝበዝሐ እዋን እዞም ክልተ ኣሰልጠንቲ ንጋንትታቶምን ተፃወቶምን ናብ ሜዳ ምስ ለኣኹ ነቲ ዝካየድ ኩናትን ክርፍስን ብርሑቅ ኮይኖም እዮም ዝከታተልዎ ነይሮም ቅልስ ቪየራን ኪንን ካብ ናይ ጋንታታት ናይ ውድድር መድረኽ ሓሊፉ ናይዞም ክልተ ተፃወቲ ናይ ጎስጢ ናይ ተሃን ስታድዩም ይዝቕየር ነይሮም ናይዞም ክልተ ሓለቓ ጋንታታት ባእስን ግርጭትን ኣብ ማእከል ሜዳ ናይ ዝተረፉ ዕስራት ተፃወቲ ዕግርግር ከላዕል ካብ ዝኽእለሉ ደረጃ ብሓያል ፃዕሪ ናይ ድያኑ ከምዚ ዝሕል ዝተገብረሉ እዋናት ብዙሕ እዮም ንግጥም ኣርሰናልን ማንቸስተር ዩናይትድን ክመርሑ ዝምረፁ ዝነበሩ ድያኑ ብቕንያቱ ንሮይ ኪንን ፓትሪክ ቪየራን ብኸመይ ኣገባብ ክቆፃፀርዎም ከም ዝኽእሉ ክህንዱስ እዮም ዘሕልፍዎም ነዞም ክልተ ሓለቓ ጋንታታት ኣብ ትሕቲ ቁፅፅር ምእታዊ ማለት ንግጥምተን ዓርሞሽሽ ክለባት ብዘገምታን ብሰላምን ምምራሕ ገይሮም እዮም ዝወስድዎ ነይሮም ቪየራ ኪኖቲ ኣብ ማእከል ሜዳ ዘጋጥሞ ዝነበረ ውፅኢት ዝለዓለ ኣቓልቦ ዝህቦ ዝነበረ ንሮይ ኪን ኣንበርኪኽካ ምውፃእ ክኸውን እንከሎም ሮይ ኪን ድማ ንቪየራ እንተዳ በሊጡ ትራይ ጋንቱ ተዓዊታ ክትወፅእ ከም እትኽእል ዝለዓለ እምነት ብምህናፂኦም ክልቲኦም ከሎ ገና ቅድሚ ሰሙናት ነታ ወሳኒት ግጥም ዝፅበይዋ ነይሮም እዞም ክልተ ተፃወቲ ኣብ መወዳእታ ቴስዓታት ክሳብ ከባቢ 2005 ዓይንን ሓመድን ሰሜንን ደቡብን ኮይኖም ሓሊፎሞ ኣብዚ ግዜ እዚ ኣብ መንጎ ኣርሰናልን ማንቸስተር ዩናይትድን ንዝነበረ ናይ ሜዳ ፀወታ ምትሕንናቕ መልክዑን ገፁን እዞም ክልተ ናይ ማእከል ተፃወቲዮም ነይሮም ቪየራን ኪንን ኣብ ማእከል ሜዳ ብሰላም ዝተፈላለዩሉ ኣጋጣሚ ክደሊ ካብ ምፍጣን ንኪን ብማልያ ኣርሰናል ወይ ድማ ንቪየራ ብማልያ ማንቸስተር ዩናይትድ ክትስእሎም ይቐልል ኣብ ታሪክ ምትሕንናቕ ናይዞም ክልተ ተፃወቲ ዝያዳ ካልእ ፍፃሜታት ብቀዳምነት እትዝከር እታ ብዓውደ ኩናት ሃይበሪ እትፍለጥ ግጥም እያ መላ ህዝቢ ዓለም ነቲ ኣብ መንጎቶም ክልተ መራሕቲ ኩናት ዝካየድ ምትሕንናቕ ኣብ ሜዳ ፀወታ ኣብቲ ሳዕሪ እናተፀበዮ ወዮ ክርቢት ኣብ ገለልያ ናይቲ ስታድዩም እያ ተሸርጢጣ ድሕሪ ግዜ ሎሚ ክልቲኦም ዕድመ ምስ ደፍኡ ብሓንሳብ ኮይኖም ዝኽሮም ኣብ ዘካፈልሉ ኣጋጣሚ ፓትሪክ ቪየራ ሸርጣጥ ናይታ ክርቢት ንሱ ምዃኑ ተኣሚን እዮም እንተኾነም ልክዕ ምስ ናይ ቅድሚ 16 ዓመታት መንፈሱ ስለዝነበረ ግዲ ኮይኑ ንምጅማርቲ ኩናት ምኽንያታዊ ክገብሮ እዩ ዝፍተን እቲ ናይ ገለርያ ግርጭት ክሽርጠጥ እንከሎ ሮይ ኪን ኣብ ቦቱ ይነበረን ናይ ሓለቓ ጋንታ መዝነቱ ጨርቂ ስለዝረስዐን ናብ ቦታ መቐየሪ ክዳን ጋንቱ ተመሊሱ እዩ ነይሩ ነዛ ሃጓፍ እዚኣ ዝመዝመዘ ቪየራ ድማ ነቲ ኣብ ጎኑ ተሰሪዑ ዝነበረ ናይ የማን ተኸላኻሊ ማንቸስተር ዩናይትድ ጋሪ ነቪል ንሮበርት ፒረዝ እንተደኣ ተንኪፍዎም እቲ ፅልኢ ቪየራ ክሕ
ዝፍወሶ ምኳኑን ንሱውን እግሩ ከምዝ ሰብሮን ይገሊጹሎም ሮይ ኪን ሆየ ካብ ቦታ መቀየር ክዳን ናይ ጋንቱኦም ንሓለቓ ጋንታ ጨርቁ ኣብ ቅልፅሙ ኣሲሩ ናብ ቦቱ እናተጓዕዘን ከሎም ቬራ ንጋሪ ነቪል እንታይ ከም ዝበሎ ሰምዐን ትኽኢሉ ድማ ብዘይ ዘረባ ናብቲ ተጓሂሩ ዝፀንሖ ሓዊ ተደቕደቐ ሮይኪን እቲ ዝኸውን ኣብ ሜዳ ክንርኢና ክብልን ከሎም ስርሑ ዝሰርሐ ቬራ ግን ብፍሽኽታ ደሚቑ ነበረ ብልቡ ድማ ሓደ ብባዶ ተመሪሕ ካለኻ እናበለ ንሜዳ ንምእታው ተዳለወ ነዚ ፍጻመ እዚ ኣብ እዋኑ ማእከላዊ ዳኛ ግራንፖል እንተዘይኣትዎ ነይሩ ናብ ካልእ ዓይነት ናይ ገለርያ ኩናት ክዓርግ ይኽእል ከም ዝነበረ መቸም ኣየተሓትትን ነዚ ናይዞም ክልተ ተፃዋቲ ኣርእስቲ ኣብ ግምት ብምእታው ብዙሓት ተንተንቲ ካብ ክልቲኦም መን እዩ ዝበለፀ ተፃዋታይ ነይሩ ብምባል ይሓትዮም እቲ መልሲ ግን ክልቲኦም ንክልቲኦም ጋንትታት ትርክታ ልበንን ኣንጎዐንን እዮም ነይሮም ኣርሰናል ብዘይ ቪየራ ብሶላ ከም ዘጥፍአት መርከብ ማንቸስተር ዩናይትድ ብዘይ ሮይኪን ድማ ስኒ ከምዘይብሉ ኣንበሳ እየን ዝኾና ነይረን ክልቲኦም ተፃወቲ ኣብ ማእከል ሜዳ ብዓይነቱ ዘይራኸብ ብቕዓት የንፀባርቁ እኳ እንተነበሩ ግን ከዓ ንክለባቶም እቶም ወሰንቲ ኣዕኑድ እዮም ነይሮም እቲ ዘገርም እዞም ክልተ ተጻዋቲ ኣብ ማእከል ሜዳ ካብ 96 ክሳብ 2005 ሓደ ኣንጻር ሓደ ኣብ 19 ግጥማት ተራኺቦም በዛ 19 ግጥማት ግን ካብ ኣእምሮና ክሕከኽ ዘይክእል ታሪካዊ ናይ ቅልስ መፅሓፍ ኣስፊሮም ካብዚ 19 ግጥማት ሮይኪን ኣብ 8 ክዕወትን ከሎም ፓትሪክ ቬራም ኣብ 6 ፀብለሊሉ ኣብ 5 ግጥማት ድማ ክልቲኦም ማዕረ ተፈላልዮም ሮይኪን ኣንጻር ናይ ፓትሪክ ቬራ ኣርሰናል 3 ሸቶታት ከመዝግብን ከሎ ፓትሪክ ቬራ ድማ 1 ሸቶ እዩ ኣቕፂሩ ኣብዚ ናይ ምትልላኾም እዋን ሮይኪን ምስ ጋንቱ 7 ናይ ፕሪምየር ሊግ 4 ናይ ኤፍኤ ካፕ ፅዋኣት ክዓትርን ከሎ ቬራ ብኣንጻሩ 3 ናይ ፕሪምየር ሊግ ተወሰኽቲ 3 ድማ ናይ ኤፍኤ ካፕ ፅዋኣት ሰፍሲፎም ቅልስ ናይ ኬንን ቬራ ነቶም ተፃወቲ እቶም ዝበለፁ ፀላእቲ ዝብል ቅፅል ስም ከም ዝወሃቡ ይገይርዎም ኣብ 2013 ንኣብነት ናይ እንግሊዝ መደበር ቴሌቭዥን ኣይቲ ነዞም ክልተ ብርቂ ተፃወቲ ፊት ንፊት ኣራኺባቶም ነይራ ነቲ ወርቃዊ ናይ ፀወታ ግዜኦም ብምዝካር ፓትሪክ ቬራ ኣብቲ መደበር ቴሌቭዥን ኣብ ዝሃቦ መግለፂ ኣንጻር ማንቸስተር ዩናይትድ ክገጥሙ ክዳልውን ከለዉ ሕጂ ድማ ኣብ ማእከል ሜዳ ከመይ ዝበለ ርችት ክውላዕዩ ይብል ከም ዝነበረ ዘኽርዋ ካፊሉ ግዳ ሓቂ ካልእ መልክዕ ዝሓዘ ዳኣ ኮይኑ እምበር ኣብ ማእከል ሜዳ ፍልይ ዝበለ ንተዓዘብቲ ዝስሕብ ካብ ልቦም ሓሊፉ ኣብ እንጎዖም ዝኣቱ ዓይነት ርችት ይውላዕ ነይሩ እዮም ኣብዚ ዶኪመንታሪ ፊልም ሮይኪን ነቲ ቀንዲ መተላልኽቱ ዝነበረ ፓትሪክ ቬራ ብምሉእ ኣኽብሮት ተሪር ክሰሚዮን ከሎ ቬራ ድማ ንኪን መራሒ ናይ ዓወት ሰብ ኣብ ኩሉ ኩርናዓት ፀወታ ክዕሶ እግር ድማ እቲ ቀንዲ ፀላየ ክብል ሰሚዎም ነቲ ወርቃዊ ናይ ምትልላኾም ግዜ ኣብ ዝዘከረሉ ቬራ ሮይኪን የፈራርሖ ዘይኮነ የፈስሆ ከም ዝነበረ ይገሊጹ ኣብ ናይዞም ተፃወቱ ጉዳይ እቲ ዝዓበየ ፀገም ክልቲኦም ብተመሳሳለ ኣገባብ ንዝኾነ ዓይነት ስዕረት ዘይቅበሉ ምንባሮም እዩ ስዕረት ኣብ ልዕሊ ርእሶኦም ጥራይ ክኸውን ዘፍቅሩ ዓይነት ኣከፋፈልትን መራሕቲ ፀወታን እዮም ነይሮም ስለዚ ድማ ሮይኪን ነቶም ኣንጻር ቬራ ዘካየዶም ኩሎም ግጥማት ልክዕ ከም ዓውደ ኩናት ክገልፆም ዝመርፅ ኣንጻር ኣርሰናል እንተዳ ግጥም ኣለና ልክዕ ከምዚ ንኩናት ዝኸይድ ዘሎ ክየ ብእምሮም ብኣካልን ዝዳሎ ነይሮም ካብ ኣመና ትኩረትን ፀቕጥን ከሎ ገና ኣካላተይ ከምዚ ቅርጥማትን ቃንዛን ይገብረለይ ነይሩ እዚ ቅርጥማት እዚ ግን ልክዕ ከምቲ ቀዳሚቲ ጥይት ናይ ሓደ ዓውደ ኩናት ምስ ተተኮሰት ኩሉ ዝፀንሐ ፀቕጢ ዝፋወስ ዳኛ ፊስካ ምስ ነፍሐ እቲ ፀቕጢ ብኸመይ ኣገባብ ካባ ይጠፍእ ነይሩ እዚ ክብል ኣይክእልኒ ክብል ተዛሪቦም ነቲ ግዜ ብምዝካር ሮይኪን ንቬራ በሊፀየ ክወፅእ እንተደኣ ኮይኖም ናብቲ ዝለዓለ ብቕዓት ክህሉ ጥራይ ዘለኒ እንተዘይኮይኑ ኣብ ማእከል ሜዳ መስሓቅ ገይሩ ንክወፅእ ይኽእል ነይሩ እዩ ጉልበት ነይርዎ ብምሉእ ፀዓት ንተስዓ ደቃይቕ ሜዳ ይሓርስ ነይሩ ኣብ ልዕሊኡ ልዑል ምልከት ኩዕሶ ዝነበሮ ተፃወታ እዩ ክብል ገሊፅዎም ኣብዚ ኣብ 2013 ዝፈረየ ኣብዞም ክልተ ተፃወቲ ዘተኮረ ዶኪመንታሪ ፊልም ነዞም ክልተ ገዳይም ተፃወቲ ዝቀረበሎም ተመሳሳሊ ሕቶም ናይቲ ሓደ ኣንጻር ተፃዋታይ ድኹም ጎኒ እንታይ እዩ ነይሩ ዝብል እዩ ሮይኪን ንቬራ ከማይ ተሪር ኣይነበረን ብምባል ክገልፆን ከሎም ፓትሪክ ቬራ ብወገኑ ሮይኪን ሓደሓደ ዋነት ፀወታ ረሲዑ ናብቲ ባእሲ ጥራይ የተኩር ነይሩ ዘይምሕርን ጨካንን ባህርያትን ኣብ ብዙሕ ኣጋጣሚታት ኣንፀባሪቁ እዩ ብምባል ገሊፅዎም ኣብ ነፍሲ ወከፍ ኣጋጣሚ ነዞም ክልተ ተፃወቲ ኣብ ማእከል ሜዳ በንዚን ከም ዝፈሰሶም ዘቃፅሎም ዝነበረ ናይ ሕድሕድ ፅልኢ እዮም ሮይኪን ኣብ ኣርሰናል ኣብ ልዕሊ ኩሎም ተፃወትታ ጋንታ ፍሉይ ፅልኢ ከም ዝነበሩ ኣይሓበአን ከም ኣብ ተፃወቲ ኣርሰናል ኣብ ካልኦት ተፃወቲ
ናይ ካልኦት ክለባት ፅልኢ ኣይነበረንን ይብል። ፓትሪክ ቪየራ ብወገኑ ኣቐዲሞም ንኩለን ጋንታት ከም ድላዮም ዝስዕሩ ዝነበሩ ማንቸስተር ዩናይትድን ተፃወታን ብኣርሰናል ክሳዕሩ ይዋሓጠሎም ከም ዘይነበረን ጠንቅቲ ምስ ረኪን ጥራይ ዘይኮነ ምስ ኩሎም ተፃወቲ ታጋንታ ዝነበረ ግርጭት ድማ እዚ ክኸውን ከም ዝኽእል ይሕብር። ነዚ ናይዞም ክልተ ብሉፃት ተፃወቲ ቅልስ ማዕከና ዜናውን መመሊሰን የወዓውዖኦ ነይረን እየን። ካብቲ ኣብ ሜዳ ዝነበረ ግርጭት ንላዕሊ እቲ ብጋዜጠኛታትን ማዕከና ዜናን ዝወሃብ ዝነበረ መግለፂታት ነዞም ክልተ ተፃወቲ የገርሞም ከም ዝነበረ ባዕሎም ገሊፆም እዮም። ክልቲኦም ንምትልላኾም ግርጭታቶምን ምትሕንናቆምን ኣብ ሜዳ ፀወታ ገዲፎሞ ክወፁን ከለዉ ማዕከና ዜና ግን ነቲ ኣጋጣሚ ካብ መዓልቲ ሓሊፉ ታሪክ ኮይኑ ንዓመታት ከም ዝቕፅል ገይረንኦ ይርከባ። ኩብራት ተኸታተልቲ ኮሚሽታቶት እዮም። ሮይኪንን ቬራን ዝፃወትሉ ዝነበሩ ናይ ፀወታ እዋን መንፈሱን ናይ ቃልሲ ሸውሃቱን መዝናይሎም ኩዕሶ እግሪ ክነፃፀርን ከለዎ ናይ ሰማይን ምድርን ፍልል እዩ ዘለዎም። ነዚ ሓቂ እዚ በዓሎም ቬራን ኪንን እውን ከም ቀዳሞት ኣብነት ብምዃን የረጋግፅዎ እዮም። ኣብ ግዜ ቬራን ኪንን ኩዕሶ እግሪ ማለት መግብን ማይን ትንፋስን ርሑን እዩ ነይሩ። ስዕረት ንሮይኪን ኮነ ቬራ ሞት ማለት እዩ ነይሩ። ሮይኪን ኮነ ቬራ ካብ ተሳዒሮም ርእሶም ኣድኒኖም ክወፁ እእጋሮም ተሓምሽሹ ካብ ሜዳ ብባሬላ ተፀይሮም ክወፁ ዝመርፁ ዓይነት ተፃወቲ እዮም ነይሮም። ንማልያታቶም ኪኖ ብርሃፅ ብደም ዝወረቑ እዮም። ናይ ዓወት መንፈስ ካብ ነብሶምን መፃወቶምን ሓሊፉ ናብ ደገፍቲ ሰጊሩ ንውሉድ ወለዶታት ከም ዝበፅሕ ዝገበሩ እዮም። ብስብእናዞም ክልተ ተፃወቲ ተፀልዮም ማንቸስተር ወይ ኣርሰናል ወይ ሞት ብምባል ደንበ ናይ ደገፍ ዝመረፁ ተኸታተልቲ ኩዕሶ እግሪ ብቁፅሪ ውሕዳት ኣይኮኑን። እዞም ኣብ እዋኖም ንስራሕ ኣሰልጠንቲ ዘቕልሉ ዝነበሩ ሓለቃታት ጋንታ ናይ ማእከል ሜዳ ኣሰልጠንቲ እውን እዮም ነይሮም። ኣርሰን ቨንገር ኮነ ፈርጉሰን ተኣምኖ ዲኽካ እንታይ ተሪፉኒ ኣይትበል ከም ዝበሃል ከም ክሎፕ ወይ ጋርዲዮላ ሙሉእ መዓልቲ ደው ኢሎም ፀወታ ዘየመሓድሩ ዓይነት ኣሰልጠንቲ ዝነበሩ እኮ ኣብ ማእከል ሜዳ ሮይኪንን ቬራን ስለ ዝነበርዎም እዮም። ኪንን ቬራን ኣብ ፍርቂ ወይ መወዳእታ ኣርባዕታት ዝርከቡ ገዳይም ተፃወቲ እዮም። እቲ ኣብ ኣእምሮና ተኺሎሞ ሓሊፎም ዘለዉ ናይ ኩዕሶ እግሪ ሓወልቲ ግን ካብ መዓልቲ ናብ መዓልቲ እናተሓደሰ ናብ ወለዶታት ዝሰጋገር እዮም። ምክንያቱ ሮይኪን ማለት ፍቕሪ ጋንታ፣ ቬራ ማለት ናይ ዓወት ሸውሃት ስለ ዝኾኑ።